ሄሎ፣ ሰላም፣ ከመይ ውዒልኩም ዝኸበርኩም ተኸታተልተይ? ኣነ ካብ ዱባይ ዝሰደልኩም ዘለኹ እዚ ቪድዮ ፌቨን ሳህለ እየ። ብዝተፈላለየ ምኽንያት ፓስፖርተይ ተታሒዙ ስለ ዘሎ፣ ኣብ ዱባይ ከምኡ ነገር ዘሎ እውን ስለ ዘይመስለኒ ዝነበረ፣ ኢሚድየትሊ ናብ ደቀይ ክምለስ ስለ ዝደሊ፣ እዚ ቪድዮ ዝረኣኹሞ ኩልኹም ሳፖርት ግበሩኒ። ገንዘብ ለኣኹለይ ወይ ድኾነ ግበሩ፣ ብቻ ካብ ዱባይ ሕጂ ሕጂ ክወጽእ ደልየ ኣለኹ። እዚ ዓይነት ጸገም ኣጋጢሙኒ ኣሎ። ኩልኹም ብኣይ ትግደሱ ኤርትራውያን ኣሕዋተይ ክትድግፉኒ ዝቐነኹም፣ ብዝተፈላለየ ምኽንያት ሽሞም ክጠቕሶም ዘይደሊ ሰባት ፓስፖርተይ ሒዞምለይ ስለ ዘለዉ፣ ሕጂ ክምለሰለይ ብትሕትና ይሓትት። ሕጂ ክምለሰለይ ብትሕትና ይሓትት። እንተዘይኮይኑ እዚ ቪድዮ ናብ ኩሉ ሰብ ሼር ክገብሮ እየ። ናብ ኩሉ ሰብ ማለት እዩ። ቴንክ ዩ። ናይ መወዳእታ እያ እዚኣ። ኣቦይ ኣይወለደኒ ማለት እዩ ሎማዓንቲ። ስጋ ሳህለ ኢለ ምሒለ ኣይፈልጥን እየ። ስጋ ሳህለ ሕጂ ኤምባሲ ኤርትራ ይኸይድ ኣለኹ። ኩልኹም ኤርትራውያን ጉዳይኩም ትፈልጡ ኢኹም፣ ስድነትኩም ትፈልጡ ኢኹም፣ ኣብ ሚድያ ወፂኹም ትገብርዎ ነገር ትፈልጡ ኢኹም። እዚ ዱባይ እዩ። ክኣቱ ከለኹ ካሜራ ስኢሎምኒ እዮም። ኣብ ሙለር ፋሽን ኣለኹ። ሕጂ እንተ ደኣ ንብረተይን ፓስፖርተይን ዘየምፂኹሞ ሕጂ ላይፍ ክወፅእ ኣነ። 2 ደቂቕ ዕድል ሂበኩም ኣለኹ። ሰላም ክቡራት ተኸታተልቲ መደብ መን ክብል። እዚ መደብ መን ክብል ከም ድሮ ጀሚርናዮ ዘለና ክልተ ሰለስተ ክፋላት ኣብዚ ኣብ መኣዲ ስነ ጥበብ ዝቐርብ ምስ ስነ ጥበባውያን ዘላሊ፣ ምስ ስነ ጥበባውያን ሃገርና ይኹን ናይ ወጻኢ እውን ክኸውን ይኽእል እዩ። ምስኡን ዘላሊ ትሕዝቶ ዘለዎ እዩ። ሎሚ ሒዘልኩም ቀሪበ ዘለኹ ስነ ጥበባዊት ድማ ከምዚ ኣብ ስእሊ እትርእይዋ ዘለኹም ስነ ጥበበኛ ፌበን ሳህለ እያ ትኸውን። ስነ ጥበባዊት ፌበን ሳህለ ካብ ኣቦኣ ኣቶ ሳህለ ገብረማርያምን ኣዲኣ ወይዘሮ ኣበባ ቸኮልን ብ1994 ኣብ ኣዲስ ኣበባ ተወሊዳ። ብ1998 ድማ ምስ ምስጓግ ኤርትራውያን ካብ ኢትዮጵያ፣ ከም ኩሉ ኤርትራዊ ነባሪ ኢትዮጵያ ብስርዓት ወያነ ብግፍዒ ካብ ዝተሰወጉ ስድራ ቤታት ናብ ሃገር ኣትያ። መባእታን ማእከላይ ደረጃን ትምህርታ ድማ ኣብ ቤት ትምህርቲ ባርካ ተማሂራ። ኣብ ስራሓት ፊልምን ቪድዮ ክሊፕን ሃገርና ሓንቲ ካብተን ህቡባት ተዋሳእቲ እያ። ኣብ መብዛሕትኡ ከም ቀንድን ሓያልን ገጸ ባህሪ ሒዛ እያ ትዋሳእ። ብፍላይ ኣብ ተኸታታሊት ፊልም ማጨሎ ዝሓዘቶ ገጸ ባህሪ ከም ቀንዲ መለለዪ ባህርን ፍልይቲ ጠባይን ብምዃና ኣብ ርእሲ ብዙሓት ተኸታተልቲ ፊልም ሰሪጻ እያ ዘላ። ብማጨሎ ኣብ ዝተኻየደ መዛዘሚ ጽምብል ምዕዳል ሽልማት እውን ካብ መዛኑኣ ጸብለልታ ብምርኣይ ቀዳመይቲ ተሸላሚት ክትከውን በቒዓ እያ። ምስዛ ህብብቲ ስነ ጥበበኛ ፌበን ሳህለ ዝተገብረ ዕላል እምበኣር ይስዕብ። ኣተዓባብያኺ ንዝብል ሕቶ ፌበን ሳህለ ክትምልስ እንከላ፣ መጀመርያ ገዛና ደበዚቶ እዩ ነይሩ። ካብ ኢትዮጵያ ተሰጒጉና ምስ መጻና ጽሩይ ትግርኛ ክዛረብ የጸግመኒ ነይሩ። ኣነ ኣፈይ ዝኸፈትኩሉ ቋንቋ ኣምሓርኛ እዩ። እዚ ናትና ሕብረተሰብ ንኸምዚ ማለት ቋንቋ ኣምሓርኛ ምዝራብ ኣይቅበሎን ነይሩ። ሓቁ እዩ፣ ምስቲ ምስጓግ ነቲ ቋንቋ ይጽየኖ ስለ ዝነበረ። ንዓይ እዚ ኣሉታዊ ጽልዋ ነይርዎ። ምስ መዛኖይ ቆልዑ ክጻወት እመርጽ ኣይነበርኩን። በይነይ ኣብ ገዛ ኮፍ ክብል እመርጽ ነይረ። ዋላ እውን ኣብ ትምህርቲ ክሳብ ጽቡቕ ገይረ ዝጉብዝ ሰለስተ ባምቡላታት ነይረናኒ። ምስአን እየ መምህር መምህር ዝጻወት ነይረ። ምስቲ ኣብ ቤት ትምህርቲ ዝርእዮ ዝነበርኩ፣ ምስተን ባምቡላታት ክጻወት እውዕል ነበርኩ። ካብ ራብዓይ ክፍሊ ንነጀው ግን፣ ቴምፖ፣ ጠለይ ጠለይ፣ ካልእን ምስ ቆልዑት ክጻወት ጀሚረ። ቋንቋ ትግርኛ እውን ክመልኽ ጀሚረ። ካብ ቀዳማይ ክሳብ ራብዓይ ግን እጽገም ነይረ ክትብል ትምልስ። ኣብ ስነ ጥበብ ዝጸለወኪ መን እዩ? ማማ ጽልዋ ነይርዋ እንድዩ። ካብ ቀደም መጽሓፍ ምንባብን ሙቪ ምርኣይን ስለ ተዘውትር፣ ትጸልወኒ ነይራ። ዝያዳ ግን ካብ ውሽጠይ እዩ ነይሩ። ውሽጠይ እዩ ጸልዩኒ ክብለካ እኽእል እየ። ኣብ ሙቪ ብቖልዓይ ንበዓል ክብራ ጸጋይ እናረኣኹ ስለ ዝዓበኹ፣ ከም ክብራ ክኸውን ድፍኢት ተሓዲሩኒ ነይሩ ብምባል ትመልስ። ናብታ ዓለም ስነ ጥበብ ከ ብኸመይ ኣተኺ? ንዝብል ሕቶ ድማ፣ ንእሽቶ እንከለኹ ኣብ ሻሙናይ ክፍሊ ኣብ መዕጸዊ ቤት ትምህርቲ ምርኢት ናይ ምቕራብ መደባት ኣብ ኣብያተ ትምህርቲ ስለ ዝነበረ፣ ኣነ ድማ ምስ ብጾተይ ተማሃሮ ኮይነ ምርኢት ከቕርብ ንምርጫ ቀሪበ። ሽዑ ብቑመት እውን ካብ መዘናይ ልዕል ይብል ስለ ዝነበርኩ፣ መምህር ዮሴፍ ዝበሃል መምህርና ካብቶም ዝተመረጹ ተማሃሮ ገይሩ መሪጽኒ። ኩነታትና ርእዩ ድማ ናብቲ ከነድምዓሉ ንኽእል ኢሉ ዝሓስቦ መዲብና። ኣነ ክዋሳእ እየ ዝደሊ ነይረ። ነተን ክንዋሳእ እንደሊ ፈልዩ ብቕዓትና ንምፍታሽ ከምዚ ኢምፕሮቫይዜሽን ልምምድ ሂብና። መጀመርያ ፍርሂ ነይሩኒ፣ ፋልማየ ስለ ዝነበረ ሕፍረት ኣርእየ። ርእሰ ተኣማንነት ኣጥፊኤ መስለኒ። ካብ ተዋስኦ ንዓይ ኣልዩ፣ ንስኺ ንተዋስኦ ኣክቲን ኣይትኾንን ኢኺ። ዓይንኺ ፍሩይ ስለ ዝኾነ ግን ተላሃይት ክትኮኒ ኢኺ ኢሉ፣ ተላሃይት ክትኮኒ ኢኺ ኢሉ ራሻይዳ ትልሂት ክለሀ መዲቡኒ። ተላሃይት ኮይነ ድማ ትልሂት ኣቕሪበ። ድሕሪ እዚ ኣብ ኤክስፖ ናይ ኣብያተ ትምህርቲ ምርኢት ስለ ዝነበረ፣ ንሕና ፊንላንድ ሚስዮን፣ ቤት ትምህርቲ ዓወትን ካልኦት ኣብ ስቴጅ ምርኢት ከነርኢ ተገይሩ። ቀትሪ እዩ ነይሩ። ኣብ ስቴጅ መምህር ኪሮስ ምስ ረኣየኒ፣ ሓሙሽተ ሰባት ኣነ ዘለኽዎም መሪጹ ጉጅለ ኣቑምና። ብድሕሪኡ ሳትረፕ ትበሃል ጉጅለ ኣቲና፣ ናይ ተዋስኦ፣ ኣክቲን፣ ፈተነታት ልምምዳትን ትምህርትን እናቐሰምና ክንስጉም ጀሚርና። ካብ 100 ኣባላት ናብ 70፣ 40 እናበልና ናብ ከዋኽብቲ ሪም ተሰጋጊርና። እታ ጉጅለ ባህሊ እናተሳሕለት ምስ ከደት፣ ምስሊ ትብል ስም ሒዛ፣ ጉጅለ ቆይማ። ኣመጻጽኣኡ ዘገምታዊ ኮይኑ ብመሳልል እዩ። ዝተፈላለዩ መምሃራን ጥበብ ተመክሮን ፍልጠትን እናቕሰሙ ናብዚ በጺሐዮ ዘለኹ ደረጃ ክበጽሕ ኣኽኢሎምኒ እዮም ክትብል ትምልስ። ናብ ፊልም ዓለም ከ መዓስ ኣቲኺ ዝብል ሕቶ ድማ፣ ዝተፈላለየ ትምህርቲ ድራማ ብምኩራት ስነ ጥበበኛታት ከም በዓል ስነ ጥበበኛ መርሃዊ መለስ፣ ማለት ንዓይ ዓይኒ ዝኸፈተለይ ክቡር ስነ ጥበባዊ እዩ። በዚ ኣጋጣሚ ንመርሃዊ መለስ ኣመስግኖ። ምስ ዓበይቲ ስነ ጥበባውያን ሃገርና ከም በዓል ስነ ጥበበኛ ኤፍሬም ካሕሳይ ወዲ ኳዳ፣ ስነ ጥበባዊ ኪዳነ ግርማይን ናይ ቮካል ክኢላ ስነ ጥበበኛ መብራህቱ ባርናባስን ካልኦትን እናዓደመ ተመክሮ ክንቀስምን ትምህርቲ ክንሕዝን ዝገበሮ ጻዕሪ እናድነቕኩ፣ እቲ ጉዕዞ ፍልጠትን ተመክሮ ድራማን ድሕሪ ምውሳድ ኣብቲ ዓለም ፊልም ክንኣቱ ክኢልና። ኣብ ፊልም ዓለም ኣቲኺ ነብስኺ ከም ተዋሳኢት ምስ ረኣኽያ እንታይ ተሰሚዕኪ ዝብል ሕቶ ድማ ንዓይ ዓቢ ነገር እዩ። ኩሉ እቲ ዝኸፈልክዎ ዋጋ ንኸምዚ ስለ ዝነበረ ዓቢ ሓጎስ ተሰሚዕኒ ብምባል ትምልስ። ግብረ መልሲ ተዓዛቢ ኸ ከመይ ነይሩ ዝብል ሕቶ ድማ ኣዝዩ ጽቡቕ ነይሩ። ኩሉ ሰብ ኣጆኺ ቀጽልዮ በርትዒ እናበለ ከተባብዐኒ ስለ ዝጀመረ በቲ ናይ ህዝቢ ሞራል ተደፋፊኤ ፍናን ክስምዓኒ ጀሚሩ። ልዕሊ እቲ ትምህርትን ልምምድን ናይ ሰብ ኣጆኺ ዝብል መንፈስ እዩ ክደፍኣካ ዝኽእል። ሳላ ምትብባዕ ዝተፈላለዩ ተዓዘብቲ ነብሰይ ክረኽባ ክኢለ እየ ብምባል ትምልስ። ድሕሪ እታ ናይ መጀመርያ ፊልም ስራሕኪ ናበይ ኣቢልኪ ዝብል ሕቶ ድማ ናብ ቅኒት ዘርእስታ ፊልም። ሽዑ ንእሽተይ እየ ነይረ። ከም ግዳም ሓደር ኮይነ እየ ሰሪሐ። ናይ ለይቲ ስራሕ እዩ ነይሩ። ንእሽተይ ብምንባረይ ስድራ ኣዝዮም ይሻቐሉ ነይሮም ብምባል ትምልስ። ብድሕሪኡ ኸ እምነት ዘርእስታ ናይ ደራሲ ሳልሕ ርዝቀይ ራጃ ፊልም እየ ዓየ። ኣብ ክንደይ ፊልምታት ተዋሲእኺ ኣለኺ ዛጊት? ልዕሊ 20 ይኸውን እዩ። ብንእሽተይ ከለኺ እንታይ ክትኮኒ ትደልዪ ተባሂልኪ ትሕተቲ ኣብ ዝነበርክሉ መልስኺ እንታይ እዩ ነይሩ? ሓኪም ክኸውን ድሌት ነይሩኒ። ሕጂ እውን ዕድመን ጥዕናን ዕድልን እንተረኺበ ክፍጽሞ ምዃነይ እየ ዝሓስብ። ናይ ስነ ኣእምሮ ሓኪም ወይ ሳይካትሪስት ክኸውን እዩ ሕልሚ ዘለኒ። ኣለያ ዘድልዮም ዜጋታት ብስነ ኣእምሮ ዝሳቐዩ በቲ ዓይነት ትምህርቲ ክምለሱ እናኸኣሉ ግና ብሰንኪ ሕጽረት ሞያተኛታት ናይቲ ዓውዲ ናብ ንቡር ዘይምለሱ ኣለዉ። ዓቕሚ ረኺበ ኣብ ከምዚኦም ዝኣመሰሉ ዜጋታት ሞያዊ ዓቕመይ ከበርክት ባህጊ ኣለኒ ብምባል መሊሳ። ሓታቲ ድማ በሊ ናብዛ ብብቕዓት ምውሳእኺ ዋንጫ ዝዓተርክላ ተኸታታሊት ፊልም ማጨሎ ክንሰግር። ኣብ ማጨሎ ዘለኪ ባህሪ ፍልይ ዝበለ እዩ። ሓንቲ ጊንጢ ዓይነት ትርር ኢላ ዘረባ ብጥሪኡ እትድርጉሕ ጠባይ እያ። ትፈትውያ ዶ? ከመይ ትርእይያ? ኣዝየ እየ ዝፈትዋ። ከም ፌበን ኮይነ ክሪኣ እንከለኹ ተደንግጸኒ እያ። እዚ ክብል ከለኹ ኩሉ እቲ ንሳ ትገብሮ እድግፎ እየ ማለት ኣይኮነን። ካብ ስነ ምግባር ወጻኢ፣ ካብ ሕብረተሰብ ወጻኢ ማለት ሓንቲ ጓል ኣንስተይቲ ወይ ሓንቲ በዓልቲ ሓዳር ወይ ሓንቲ ኣደ ቆልዑ ክትገብሮ እያ ኢልካ ዘይትጽበዮ ባህርያት ኣለዋ። ግን ብእወንታዊ ኣተሓሳስባ ክሪኣ ከለኹ ኤልሳ ማለት ብናይ መሓዛኣ ህይወት ትጭነቕ፣ ኣብ ሓቂ ደው እትብል፣ ሰብ ክጎድኣ የብሉን፣ ሰብ ክጉዳእ የብሉን፣ ሓቂ ክወጽእ ኣለዎ በሃሊት እያ። እዚ ኮይኑ ካብቶም ኩሎም ኣብ ከባቢኣ ዘለዉ ሰባት ካብ በዓል ቤታ ጀሚርካ መን ተረዲኡላ? እንትርፎ ክጨቃጨቃን ክካታዓን። ነቲ ናታ ድርቅና ተመሳሳሊ መልሰ ተግባር ካብ ምሃብ ሓሊፉ ብትኽክል ጸገማ ተረዲኡ ናብቲ ናይ ሓቂ ውኖ ክመልሳ ዝፈተነ ኣሎ ድዩ? ንኤልሳ ዘቆጥዕ እንተዘይኮይኑ ናብ ልባ ዝመልስ ሰብ ኣብ ከባቢኣ ኣይነበረን። ፍቕሪ ክህባ ዝፈተነ፣ ንምንታይ ከምኡ ኮይና ዝብል የለን። ወላዲታ ባዕላ ክትእርማ ፈቲና ዶ? ብዘይካ እዚኣ ኣይትሰምዕን እያ፣ ደረቕ እንድያ፣ ገለ እንድያ እናበልካ ተነጺጋ እያ። ከምዚ እንተኾይኑ እቲ ከባቢኻ ነቲ ዘለካ ጸገም የጋድዶ ደኣ እምበር ነቲ ዘለካ ጭንቀት ዘፋኹስ ወይ ናብ ውኖኻ ዝመልስ ዝኽእል ኣይኮነን ብምባል ፍልይ ዝበለ መልሲ ትህብ። ብመንገዲ ኤልሳ እቲ ሕብረተሰብ ክመሃሮ ዝኽእል ኣሎ ዶ ትብሊ? ክብል እዩ ሓቲትዋ ጋዜጠኛ። ኣነ ከም ፌበን እንታይ ድየ ዝብል? ንኸምዚ ባህሪ ዘለዎም ሰባት ንሕና ሕማቕ ከም ዘለዉ ተረዲእና ናባና ኣቕሪብና ኢና ክንእርሞም ዝግባእ። ፍቕሪ ክንህቦም ክንፍትን ኣለና። ፍቕሪ እንተዘሪእኻ ፍቕሪ ኢኻ ትዓጽድ። ንኣብነት ንሓደ ሰብ እዚ ከምዚ እዩ ኢልካ ብኢንትኡ ወይ ብጉድለቱ እንተጸሪፍካዮ ይገድድ እምበር ኣይመሓየሽን እዩ። ንሓደ ጸገም ዘለዎ ሰብ ካብ ኢድካ ክትስንድወሉ ወይ ክትነጽጎ ክትሓቕፎ እንከለኻ እዩ ናብ ውንኡ ዝምለስ። ንጥዕናኻ ክጠቕመካ እውን ነገራት ክትፈትሖም እዩ ዘለካ ብምባል ትምልስ። ኣብ ብዙሕ ሓዳር ከምዚ ናይ ኤልሳን ሰሎምን ከጋጥምን ይኽእል እዩ። እንተ ብወገን ሰብኣይ እንተ ብወገን ሰበይቲ ኣብዚ ጉዳይ ፊልም ማጨሎ ዓባይ ኣብነት እያ። ምኽንያቱ ኣብ ሳዕቤናት ወይ ተርእዮታት ዘይኮነ ጠንቂ ናይቲ ዘጋጥሞም ሽግራት ክትፍትሽ ከም ዘለካ እያ ትመክር። መጻምድትኻ ግርጭ ክብል ከሎ ምስኡ ዘይምግራጭ፣ ክትርድኦ ምፍታን፣ ኣብ እዋን ዘይምርድዳእ ህድእ ኢልካ ምግንዛብ ከም ዘድሊ፣ ብዛዕባ እቲ ሽግር ፈጢሩ ዘሎ ሰብ ጥራይ ዘይኮነ ብዛዕባ እቲ ክትገብሮ ዘለካ ክትሓስብ ኣስፊሓ ትምህረና ኮይና ረኺበያ ብምባል ትምልስ። ከም ገጸ ባህሪ እቲ ክትፍጽሞ ዝጸንሐት ከመይ ትገልጽዮ? ዝብል ሕቶ ድማ ኤልሳ ብዙሕ ጸገማት ኣለዋ እንድዩ። ኣብ ገለ ሸነኻ ክሪኣ ከለኹ ድማ ካብቶም ጥዑያት እናመሰሉ ንጥዑይ ዘጸልሉ ሰባት ነታ ዘይፍለጥ ሕማም ኣእምሮ ዘለዋ ኤልሳ የድንቕ። ሰብ ክህሰ ኣይትደልን እያ። ኣጠማምታኣ ኣብ ነገራት ፍትሓዊ እዩ። ደይ መደይ ኢላ ንሕማቕ ኣይትብገስን እያ። ሕማቕ እናረኣየት ስቕ ክትብል ሕልናኣ ኣይገብረላን እዩ። ነዞም ኣብ ከባቢኣ ዘለዉ ሰባት ግን እነቕፎም እየ። ምኽንያቱ ኩሉ ኣንጻርካ ተተላዒሉ ዝያዳ ኢኻ ናብ ጸይቂ ትኸይድ ብምባል ትምልስ። ሓደ ሕብረተሰብ ንሓደ ሰብ ጥዑይ ዝብሎ ንኸምኡ ዝመስል ሰብ ድዩ ወይሲ ካብኡ ዝፍለ? ንስኺ ጥዑይ ሰብ እትብልዮ ከመይ ዝበለ እዩ? ዝብል ሕቶ ድማ፣ ኣነ ኣብ ሕብረተሰብ ጥዑይ ዝብሎ እቲ ሃናጽን ኣራምን ዝኾነ ሰብ እዩ። እናወደቕካ ባዕሉ ፈልጥ ዝብል ዘይኮነስ ዝድግፈካ፣ ዝረድኣካ፣ ብኩለንትናኻ ዝቕበለካ ሰብ እዩ ንዓይ ሰብ። ገለ ሰባት ካብ ኣካይድኦም ንዝረሓቐ ወይ ፍንትት ንዝበለ ሰብ ኣይቅበልዎን እዮም። ምናልባት ግና ንሱ ቅኑዕ ወይ ጥዑይ ክኸውን ይኽእል እዩ። ስለዚ ንሰብ ብኹሉ መዳይ ክትሪኦን ክትርድኦን ኣለካ ብምባል መልሳ ትህብ። ኤልሳ ኮንኪ ብምውሳእኺ ዝፈጥረልኪ ጸገም ኣሎ ተኾይኑ ንዝብል ሕቶ ድማ፣ ኣሎ ክገርመካ። ካብ ጎረባብተይ ጀሚርካ ወላ ፈለጥተይ ከይተረፈ ከምዚ ናይ ብሓቂ ባህርያተይ ቀይረ ዝትግብሮ ዘለኹ ገይሮም እዮም ዝዛረቡኒ። ብሕልፊ ገለ ኣንስቲ ከኣ እሞ ኣትኪለን እየን ዝቋየቋኒ። ንበዓል ቤትክስ ብሓደ ኣፊቱ ከምዚ ጌርኪ ክትምልሲ፣ ንሓማትኪ ሽምጥኽ ሒዝኪ ትማጎቲ፣ መኣዲ ተቐሪቡስ ተገቲርኪ ትታረኺ ወዘተ ዝብላኒ ኣለዋ። ሓንቲ ዓባይ ሰበይቲ እውን ኣብ ሓደ እንዳ ሓዘን ደው ኢላ፣ ስምዒ እንዶ፣ እንታይ ድፍረት እዩ እዚ ምስ በዓል ቤትካ ክሳብ ክንድዚ? ኣነ ጸሎተይ ደቀይ ከማኺ ከይገጥመኦም እዩ ኢላትኒ። እዚ ኸኣ እቲ ስራሕ ክሳብ ክንደይ ኣእማኒ ምንባሩ እዩ ዘርእየካ። ሓይሊ ድርሰት ብዓቢኡ ናይ ኣለይትን ነብሰይ ከኣ ከየዕቢ እምበር ናይ ምውሳእ ክእለተይን ዝፈጠሮ ሓይሊ እዩ ነዚ ፈጢሩ ኢለ ዝሕጎሰሉ እዋን ኣሎ። ግን ስክፍታ ሓዊሰ እየ ዝብሎ ዘለኹ ብምባል ብስክፍታ ትምልስ። ኣብዚ ናይ መዛዘሚ ጽምብል ፊልም ማጨሎ ብዙሓት ተዋሳእቲ ኣብ ምምራጽ ዝተገብረ ሕርያ ካብተን ብዕድመን ተመክሮን ማእከሎት ተዋሳእቲ ደቂ ኣንስትዮ ቀዳመይቲ ኮንኪ ተዓዊትኪ ኣለኺ። እንታይ ተሰሚዕኪ? ዓቢ ዓወትን ሓበንን ኮይኑኒ። ዓቢ ዓወትን ሓበንን ተሰሚዕኒ። ቅድሚ ምዕዋተይ ካብ ሕጹያት ተዋሳእቲ ምዃነይ ምስ ሰማዕኩ ጥራይ ዓቢ ሓበን እዩ ተሰሚዕኒ። ምኽንያቱ ምስ ምኩራትን ህቡባትን ተዋሳእቲ ተወዳዲረ ምዕዋተይ ጥራይ ዘይኮነ፣ ምስአን ክወዳደር ዕድል ምርካበይ ዓቢ ነገር እዩ። ክዋሳእ ክጅምር ከለኹ ከም በዓል ሲዶን መረብ ክኸውን እየ ዝብህግ ነይረ። ብመንገዲ ፊልም ማጨሎ ኣብ ደረጃአን ክስራዕ ምኽኣለይ ከኣ ኣዝየ ሕጉስቲ እየ። ብመሰረት ደያኑ ዝሃብዎ ፍርዲ ተጸዊዐ ናብ መድረኽ ምስ ደየብኩ ድማ ሓጎሰይ ወሰን ኣይነበሮን ብምባል ትምልስ። ከምዚ ዓይነት ኣገባብ ንመጀመርያ ግዜ እዩ ዝተኣታቶ ዘሎ። ምስ ስነ ጥበብ ሃገርና ኸኣ ዓቢ ክብሪ እዩ። ንሓደ ተኸታታሊ ፊልም መዛዘሚ ጽምብል ክትገብረሉ፣ ተዋሳእቲ ብዲስፕሊኖምን ሞያዊ ብቕዓቶምን ሓደ ካብቲ ሓደ መሚኻ ብልጫታቶም ንፍርድን ዓወትን ከተብቅዕ ቀሊል ኣይኮነን። ብወገንኪ ከመይ ረኺብክዮ? መጀመርያ ነቲ መደባት ወዲቦም ኣብ ዝለዓለ ደረጃ ዘብጽሕዎ፣ ከምኡ እውን ነቲ ስነ ጥበበኛ ክበራታዕን ፍቕሪ ስነ ጥበብን ክሓድሮን ዝተገብረ ጻዕሪ ኣዝዩ ዝምስገን እዩ። ደራሲ ደበሳይ ወልዱን ዳይሬክተር ተኣምራት ዮሃንስን ካልኦት ኩሎም ኣካየድቲ ኣዳላዊ ኮሚተ እውን ዝለዓለ ምስጋና ይግብኦም። ብዙሖም ጽዒሮም፣ ዓቢ ክብሪ እዩ፣ ክብሪ ይሃቦም ብምባል ተመስግን። ምስ ምንዋሕ እታ ፊልም ብዝተኣሳሰር ውሕደት ስኒት ተዋሳእቲ ከመይ ነይሩ ትብሊ ወይ ከመይ ትግምግምዮ ንዝብል ሕቶ ድማ፣ ብሓፈሻ ክገልጸልካ እንተኾይነ፣ ኣብ ማሕበረሰብ ማይጨሎ ሰሓቢ ፍቕርን ውህደትን ጸኒሑ እዩ። እቶም ንኣሽቱን ማእከሎትን ተዋሳእቲ ኣብቶም ገዳይምን ዓበይትን ልዑል ኣኽብሮት እዩ ዘለና። ንሳቶም እውን ምስቲ ባህርያትናን ጠባያትናን ተሳንዮም ንዓና መሲሎም እዮም ዝኸዱ። ስለዚ ኣብታ ስራሕ ዝነበረና ፍቕሪ፣ እቲ ስነ ጥበበኛ ኣብ ሓድሕዱ ዝነበሮ ምክብባርን ዝድነቕ እዩ። ምስ ጻዕቂ ናይቲ ስራሕ ንሓንሳእ ምኩርራይ የጋጥም እዩ። ክኸውን እውን ይኽእል እዩ። ግና ነዊሕ ዝጸንሕ ኣይነበረን። ቀልጢፉ ምትዕርራይን ናብ ንቡር ስራሕ ምምላስን ነይሩ። ቀጻሊ ዑደትን ምዝንጋዓትን ይግበረልና ስለ ዝነበረ ድማ፣ ፍቕርናን ውህደትናን ኣብ ምሕያል ዓቢ ግደ ነይርዎ እዩ። ሓቢርካ ትሰርሕ፣ ሓቢርካ ትዘናጋዕ፣ ሓቢርካ ኣብ ታሪኻውን ልምዓታውን ቦታታት ብምኻድ ኣብ ዑደት ትቕኒ እንተኾንካ፣ ፍቕርኻ እውን ብኡ ኣቢሉ እዩ ክሕይል። ኣብዚ ክብሎ ዝደሊ፣ ብትካላት መንግስትን ህዝብን ንዝግበረልካ ደገፍ፣ ባጀትን ካልእን ንምትብባዕና ምዃኑ ኣሚንና፣ ንሕና ድማ ነቲ ተበግሶ ክንኮኖ ኣለና። ከም መስትያት ሕብረተሰብ ብምዃንና መጠን፣ ናይ ብሓቂ ኢና ክንጸሪ ዘለና። ቅድሚ ሕጂ ሓደ ሰብ ዝበላ ነይራ፣ ክጥቀመላ። መስትያት እንተረሲሑ ትኽክል ምስልኻ ኣየርእን እዩ ትብል እያ። መጀመርያ ውሽጥና እዩ ክጸሪ ዘለዎ። ብወገነይ ናይ ብሓቂ ክንፋቐር እደሊ። ብቓልና ንፋቐር ኢና ንብል ኢና። ግን ንፋቐር ዲና ኣይንፋቐርን ነብስና ንሓከሉ፣ ውሽጥና ነጽርየሉ ክኸውን እየ ዝደሊ። ስለዚ ምክብባር ኣሎ፣ እቲ ሞያ ባዕሉ እውን ንኽትፋቐር ይግድደካ እዩ። ከምቲ ዝድለ ንክኸውን ድማ ውሽጥና እናተናሳሕናን እናተፋቐርናን ክንከይድ ደስ ይብለኒ፣ ካብ ልቢ ማለተይ ክትብል ትምልስ። ሕራይ፣ ኣብ ኩሉ ክፋላት ዓለም ንስነ ጥበበኛታት ፍርዲ ይወሃብ እዩ። እቲ ፍርዲ ናይ ደያኑ ምስቲ ዘለዎም ኣፍልጦ፣ ርእየት፣ ድሕረ ባይታ፣ ትምህርቲ፣ ምስቲ ሞያ ዘለዎም ቅርበት ተኣሳሲሩ ይኸይድ እዩ። እዚ ፍርዲ ዘእምን ኣሎ፣ ዘየእምን ኣሎ። ኩሉ ግዜ ሓደ ፍርዲ ተዛማዲ እዩ፣ ግጹእ ኣይኮነን። ናይ ብሓቂ እዚ ፍርዲ እዚ ቅኑዕ ፍርዲ እዩ ትብለሉ የለን። ንስኺ ንነብስኺ ካብቲ ውድድር እልይ ኣቢልኪ ፍርዲ ሃቢ እንተትበሃሊ፣ ካብ ደቂ ኣንስትዮ ተዋሳእቲ ንመን ቀዳመይቲ ምሃብኪ? ብምባል ሓቲትዋ። ኩሉ ግዜ ኣብ ከምዚ ፍርዲ ንውልቀ ተዓዛቢ ናቱ ፍርዲ ኣለዎ፣ ህዝቢ ናቱ ፍርዲ ኣለዎ፣ ደያኑ ድማ ነናቶም ፍርዲ ኣለዎም። ንኹሉ ከኣ ክብርታት ኣለዎ። ኣነ ኣብቲ ስራሕ ምስ ዘይህሉ ከም ዳኛ ንመን ትህብ እንተዝበሃል ብዘይ ቀልዓለም ብዘይ ድርድር ንሲዶና ረድኢ ምሃብክዋ። ንሳ ተመክሮ ኣለዋ፣ ብቕዓት ኣለዋ፣ ንስራሓ ትጽዕረሉ እያ። ብህዝቢ ፍትውቲ እያ፣ ንፍዕቲ ተዋሳኢት ድማ እያ። ነቲ ሞያ ነዊሕ ሰሪሓትሉ እያ። ኣብ ማይጨሎ ዝተዋህባ ገጸ ባህሪ ኣእሚናትኒ እያ። ኣእማኒት እያ ነይራ። ንዮርዳ ዮርዳ ዝገበረታ ሲዶና እያ። ዮርዳ ሓይላ ንኽትወጽእ ዝገበረ ናይ ሲዶና ሓይሊ እዩ። እተን ካልኦት ተዋሳእቲ ሓሚቐን ማለት ኣይኮነን፣ ግና ነናትካ መለክዕን መምዘንን ስለ ዘለካ ብዘይ ቀልዓለም ንሲዶና ረድኢ ምሃብክዋ ብምባል ፍርዳ ትህብ። ካብቶም ገዳይም ተዋሳእቲ ኸ? ኣብ ናታቶም ዓቕሚ ኣትየ ክፈርድ የጸግመኒ እዩ። ኩሎም ንፉዓት እዮም፣ ምኩራት ስነ ጥበበኛታት እዮም። ከበላልጾም ክብድ ይብለኒ እዩ። ብናተይ ደረጃ ንኹሎም ምሸለምክዎም ብምባል ትምልስ። ኣብ እዋን ስእሊ ማይጨሎ ኣብ መንጎ ዕንቅፋታት ኣጋጢሙኪ ነይሩ። ብዛዕባኡ ገለ ክትብሊ ምደለኹ። ሓቅኻ ኢኻ፣ ንእሽቶ ዝተፈጸመ ጌጋታት ነይሩ። ጽልዋ መዘና ዘምጽኦ እዩ። ካብኡ ኸኣ ነብሰ ገምጋም ብምግባር ዓቢ ትምህርትን ተመክሮን ቀሲመሉ እየ። ብሰንኩ ነቲ ስራሕ ዕንቅፋት ከይከውን ስግኣት ነይርኒ። ሳላ ዝተገብረለይ ምድግጋፍ ግን እቲ ስራሕ ከም ዝቕጽል ኮይኑ፣ እንሆ ድማ ኣብ ዓወት በጺሐ። ናብ ምዝዛም ገጽና ኢና። ሓጸርቲ ሕቶታት ክሓተኪ እየ። ካባኺ እውን ሓጺር መልሲ ክጽበ እየ። ቅሰን። ካብ ምውሳእ ሓሊፍኪ ዘጥረኽዮ ካልእ ሞያ ኣሎ ዶ? እወ፣ ሜክኣፕ እገብር እየ። ጸጉሪ ምሽጥ እየ፣ እቑንን፣ ናይ ጽፍሪ ጽባቐ እውን ከም ኣካል ጥበብ ዝያዳ ኣብ ነብሰይን መሓዙተይን እሰርሓሉ እየ። ሕራይ፣ ካብ ተዋሳእቲ ሃገርና ንመን ተድንቒ? ንኹሎም ኣድንቖም እየ። ካብኡ ናብኡ ኸ? ብደቂ ተባዕትዮ ክንጅምር። ኣማን ባድሻ። ካብ ደቂ ኣንስትዮ ኸ? መረብ እስቲፋኖስ። ኣብ መረብሲ ቁሩብ ክዛረብ እየ። ኣብኣ ዘለኒ ኣድናቖት ሓለፋ ኣለዎ። ብኹለንትና እተቕንኣኒ ሰብ እያ። መኽበሪት ሰብ እያ። ኣዝየ ዝፈትዋን ዘኽብራን። ኣብ ምትብባዐይ ዝገበረቶ ኣበርክቶ ዓቢ ስለ ዝኾነ፣ ኣብ ርእሲ ኣድናቖት ልባዊ ምስጋና እውን ከቕርበላ ይደሊ። ሕራይ፣ ካብ ኮሜድያን ሃገርና ሓደ። ሳንዲያጎ ኣዝየ እፈትዎን ኣድንቖን እየ። ኣቦና ሳንዲያጎ ኣብ ኮሜዲ ጥራይ ዘይኮነ፣ ካብቲ ካልእ ስነ ጥበባዊ ስራሓቱ እውን ኣድንቖ እየ። ዓሚል ናይታ ኣብ መጽሔት መንእሰይ ዘዳልዋ ዝነበረ ዘልኩ ደኣ እውን እየ ነይረ። ትፈትውዮ መግቢ? ስጋ። ትጸልእዮ መግቢ? ዝጸልኦስ የብለይን። ኣብ መግቢ ኣከሻሽና እዩ ወሳኒ። ኣሰራርሓ እንተ ደኣ ጸቢቑ ኩሉ ጥዑም እዩ። ጉዳይ ዝተመጣጠነ መግቢ ኣብ ግምት እናእተኹ ማለት እዩ። ስፖርት ተዘውትር ዶ? ክንድቲ ኣይኮንኩን፣ ምዕዛብ ግን እፈቱ እየ። ሕራይ፣ ካብ ዝሰራሕክየን ቪድዮ ክሊፓት ትፈትውያ ሓንቲ? እታ ምስ ድምጻዊ ቃልኣብ ዝሰራሕክዋ። ካብ ወጻእተኛታት ሞዴለይ እትብልያ ተዋሳኢት ኣላ ዶ? እወ፣ ኣንጀሊና ጆሊ። ኣንጀሊና ጆሊ ኣዝየ ዘድንቓ ተዋሳኢት እያ። ካሪዝማ ኣለዋ፣ ብቕዓታን ክእለታን ትጥቀመሉ እያ። እቲ ትላበሶ ገጸ ባህሪ ትመስሎ ዘይኮነት ትኾኖ እያ። ሕራይ፣ ብዘይካ ምውሳእ ካልእ ዝገበርክዮ ይህሉ ዶ? ድርሰት እፈታትን እየ። ድሮ እኳ ክልተ ድርሰት ኣለዋኒ። ኣብ ሙዚቃ እውን ቫዮሊን ይፈቱ እየ። ኣብ መጻኢ ክሰርሓላ ተስፋ እገብር። ሕራይ፣ ትጸልእዮ ባህሪኸ? ሓሶት። ትፈትውዮኸ? ፈሪሃ እግዚኣብሄር፣ ሕልና ዘለዎ ሰብ። ምኽንያቱ እቲ ኣብ ነብሱ ክፍጸም ዘይደልዮ ኣብ ካልኦት ክፍጽም ኣይደልን እዩ ማለት እዩ። ሕልና ካበይ እዩ ዝመጽእ ዝብል ሕቶ ድማ ካብ ኣተዓባብያ መስለኒ። ካብቲ ኣተሃናንጻ ናይ ቁልዕነት፣ ኣብ ምሃብ ፍቕርን ልግስን ካብ ዘለፋን ጸርፍን ዝያዳ ነቲ ህጻን ሕልና ክገብር ይሕግዝ እዩ። ሕራይ፣ ስክሪፕት ምስ ተዓደልኪ ቅድሚ ናብ ዳይሬክተር ምኻድኪ ልምምድ ትገብሪ ዶ? እወ፣ ማማ ነቲ ስክሪፕት ትሕዘለይ፣ ኣነ ድማ ኣለማመድ። ማማ በቲ ዘለዋ ተመክሮ ተጋንንዮ ኣለኺ፣ ኣየምጻእክዮ እናበለት ናይ ገዛ ዳይሬክተር እያ ትኾነለይ። ሕራይ፣ ኣሕዋትኪ እዚ ናትኪ ኣብ ጥበብ ምውሳእ ብኸመይ ይጥምትዎ? ኣብ ክልተ ዝተመቕሉ እዮም። ፍርቆም ነቲ ዝነበረኒ መንቋሕቋሕታ ርእዮም ትምህርቲ ከተቐድሚ ነይርኪ ይብሉኒ። ፍርቆም ድማ እቲ ኣነ ዝገብሮ ዘለኹ ምርጫይን ዝንባለይን ምዃኑ ኣሚኖም ነቲ ሒዘዮ ዘለኹ መንገዲ ከደልድሎ ይመኽሩኒ እዮም። ክትዋስእሉ እትደሊ ባህሪ ብፍሉይ ከመይ ዝበለ እዩ? ኣነ እቲ ደራሲ ወይ ዳይሬክተር ከተንጸባርቖ ትኽእል እያ ኢሉ ዝሃበኒ ይላበሶ እየ። ከም ተዋሳኢት ኩሉ ዓይነት ባህሪ ክዋሳእ እየ ዝደሊ። ንሓደ ተዋሳኣይ ተዋሳኣይ ዘብሎ ኣብ ኩሉ ባህሪ ኣትዩ ከድምዕ እንከሎ እዩ። ሓንቲ ባህሪ ጥራይ ሒዝካ ምውሳእ ተዋሳኣይ ኣየስምየካን እዩ። ብወገነይ ሓይልኻን ብቕዓትካን ተንጸባርቐሉ ገጸ ባህሪ ሒዝካ ምውሳእ ባህ ይብለኒ። ልኡም ጠባይ ድማ ኣይፈቱን እየ። ሕራይ፣ ካብዚ ሞያ ውጽእ ኢልኪ ተዘውትርዮ ንጥፈት ወይ ድማ ሆቢ እንታይ ኣሎ? ንፍሉይ ሰብ ቀሪብካ ምዕላል እፈቱ እየ። ብሕልፊ ንናይ ኣእምሮ ጸገም ዘለዎም ሰባት ቅርብ ኢለ በታ ዘላትኒ ዓቕሚ ክድግፎም እደሊ። ሕራይ፣ ኣብ ከምዚ ዝበለ ሰናይ ነገር ክትነጥፊ ጽቡቕ እዩ። ብትምህርቲ እንተዝስነ ድማ ዝሓሸ ምኾነ። እንታይ ትሓስቢ? ገለ ኮርስ ወሲደ ከዕብዮ እደሊ እየ። ህይወተይ ንባዕላ እውን ዓባይ ኮሌጅ ብምዃና ብምንባብ ድዩ ብሙቪ ነዚ ከምዚ ዝበለ ነገራት እከታተሎ እየ። መጽሓፍቲ ሲድኒ የንብቦ እየ። ደራሲ ሲድኒ ሸልደን ኣብ ስነ ኣእምራዊ ጸገማት ኣትዩ ነቲ ጸገምን ኣፈታትሖን ዓቢ ኣበርክቶ ዝገበረ ደራሲ እዩ። ተመርዒኺ ሰሚዐ እየ። እወ፣ ተመርዕየ፣ ኣብ ሕጽኖት ኣለና። ጽቡቕ፣ ፈቃር በዓል ቤት ክኾነልኪ እምነ። ንስኺ ድማ ከም ኤልሳ ከይትኾንዮ እምሕጸን። ስነ ጥበበኛ እዩ ድማ ሰሚዐ፣ ሓቂ ድዩ? እወ፣ ስነ ጥበበኛ እዩ። ደራፍን ተዋሳኣን እዩ። ስድራ ቤቱ እውን ስነ ጥበበኛታት እዮም። ኣቦኺ ኸ ከመይ ዓይነት ሰብ እዩ ነይሩ? ኣፍቃሪየይ ከም ኣቦይ ክኾነለይ እየ ዝደሊ ኢልኪ ነይርኪ ሓደ እዋን። ብሓቂ ባባ መምህር እዩ ነይሩ። ለባም ፈቃሪ ነይሩ። ንቑሕ፣ እኹል ግዜ ዝህብ፣ ንበዓልቲ ቤቱ ፍቕሪ ዝልግስ ሰብ እዩ ነይሩ። ኣብ ኣተሃናንጻና ዓቢ ግደ ነይርዎ እዩ። ከም መሓዛና እዩ ዘዕልለና ነይሩ። ብፍሉይ እየ ዘፍቅሮ ብምባል ትምልስ። ጓል ኣንስተይትን ስነ ጥበብን ሓዳርን ከመይ ይጸላሎ ንዝብል ሕቶ ድማ፣ ኩሉ ዝፈትሖ ምክብባር እዩ። ምክብባር እንተሎ፣ እምነት እንተሎ፣ ጸገም የብሉን። ልክዕ እዩ፣ ኣብቲ ቅድም እዋን ደቂ ኣንስትዮ ኣብ ስነ ጥበብ ክነጥፋ ይጸገማ ነይረን። ኣብ ሓዳረን ጸገም፣ ኣብ ስድራ ጸገም የጓንፈን ነይሩ። ሕጂ ግን ሰብ ነቒሑ እዩ። ነቲ ሞያ ከም ሞያ ክሪኦ ጀሚሩ። ካልእ መሳርሕትኻ ከም መሳርሕትኻ፣ ሰብኣይካ ከም ሰብኣይካ እንተሪኢኻዮም ጸገም ኣይክሰትን እዩ። ብሓጺሩ እምነትን ኣፍልጦ ንቕሓትን እዩ ዝሓትት። ኦኬ፣ መጻኢ መደባትኪ ከመይ እዩ? ኣብ ስራሕ ከም ተዋሳኢት ጥራይ ክቕጽል ኣይደልን እየ። ትምህርቲ ቀሲመ ከም ኣላይትን ደራሲትን ክዓቢ እየ ዝደሊ። በዓል ቤታ ተኽብር ፌበን ክኸውን ድማ እደሊ። ፈጣሪ ይሓግዝኪ። ኣሜን። ንመንእሰያት ትብልዮ እንተሎ፣ እዚ ዘሎ ወለዶ ካባይ እንተዘይነቒሑ ኣነ ዝመኽሮ ኣይኮነን። ህዝቢ ስነ ጥበብ ከም ኩሉ ሞያ ምዃኑ ክኣምን፣ ኣርቲስት ምዃን ዝኸበረ ሞያ ምዃኑ ክፈልጥ እምሕጸኖ። ኣብ መጨረሽታ ንኹሎም ፈተውተይን ኣድነቕተይን ክብረት ይሃበለይ ይብል። ንክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ደላይት ሙሉእ ጥዕንኡን ሰላሙን ምዃነይ በዚ ኣጋጣሚ ሰናይ ትምኒተይ ኣብጽሑለይ። የቐንየልና ፌቡ። ክቡራት ተኸታተልቲ መደብ መን ክብል፣ ንሎሚ ሒዘልኩም ቀሪበ ዝነበርኩ መደብ መን ክብል ድማ ናይ ስነ ጥበባዊት ፌቨን ሳህለ እዩ ነይሩ። እዛ ቪድዮ ደስ እንተኢላትኩም ላይክ ግበርዋ፣ ሼር፣ ሳብስክራይብ ብምግባር ድማ እዚ ቤተሰብና ተሓወስዎ ክብለኩም እደሊ። ንሎሚ ዝነበረኒ መደብ እዚ እዩ ነይሩ። ጽባሕ ካልእ መደብ ሒዘልኩም ስጋብ ዝቐርብ ድማ ሰላም ኩኑ። ሰሰናዩ። ቻው። መኣዲ ስነ ጥበብ። መኣዲ ስነ ጥበብ።